እንኳዕ ንዓመታዊ በዓል ቅዱሳንን ነገስታትን አብርሃ ወአጽብሃ አብጽሐኩም ፍቁራት ምእመናን ኣብዚ ቅዱስ ወቅቲ ሰላምን በረከትን ንኹልኹም ይኹን። ጽባሕ ጥቅምት 4 2018 ዓመተ ምህረት ንቅዱሳን ነገስታትን አብርሃ ወአጽብሃ ቀዳሞት ክርስቲያን ነገስታት ቅዱሳንን እታ ንፈትዋ ምድርና ነቶም ብርሃን ክርስቶስ ናብ አኽሱም ናብ ትግራይ ከምኡውን ናብ መላእ አፍሪካ ዘምጽኡ ቅዱሳንን ነገስታትን በዛ ዕለተ በዓሎም ቤትና ህይወትና ይባርኹልና ንህዝቦም ካብ ጸልማት ናብ ብርሃን ካብ ኦሪት ናብ ህያው አምላክ ክመርሑ መስቀል ኣብ ልዕሊ ኣኽራናት እምነት ልዕል ክብሉ በአምላክ ዝተመረጹ እዮም። ብቅዱስ ምቕባሎም ህዝብና ዘለዓለማዊ ህይወት ጥምቀትን ፍቕርን መለኮታዊን ሓቅን ተቐቢሉ በረከቶም ኣብ ነፍሲ ወከፍ ቤትኩም ይድመቕ ትብዓቶም በረከቶም ንኹሉ ልቢ ይሕይሎ እምነቶም ቅድስነቶም ኣብ ምድርና ሰላምን ፍቕርን ሓድነትን የበራብር ነፍሲ ወከፍ ነፍሲ ደቂ ቅዱሳንን ነገስታትን ሓለውቲ እምነት ሓለውቲ ጥንታዊ ኪዳን ምዃንና የዘኻኽሩና ብርሃን አብርሃ ወአጽብሃ ንትግራይ ንኹሎም አመንቲ ናብ ዘለዓለማዊ ህይወት ይምርሓ ብስም አብን ወልድን መንፈስ ቅዱስ አሜን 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 በሉ።